ድማ ከምቲ ናይ ቅድሚ ሒደት ዓመታት እንፈልጦ ድምፂ መዳፍዕን ሞርታራትን ዘይኮነ ድምፂ ጥሩምባን እልልታ ኣዴታትን ዘሰንዮ ዘሎ። እዚ ብብዝሒ ህዝብን ተሳተፍቱን ንከተማ መንደፈራ ቅንያት ፌስቲቫል ኣምሲልዋ ዝሓለፈ ጽምዶ። ቀሺ ኣብርሃም ንህዝቢ ከተማ መንደፈራ ወኪሎም ናብዚ ናብ መድረኽ ይዕድሙ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብክልቲኡ ወገን ህዝቢ፣ ህዝቢ ኤርትራን ትግራይን፣ ሰበ ስልጣን መንግስቲ፣ ደሓን ዶ ውዒልኩም? ሕራይ ስም እግዚኣብሔር ዝኸበረን ተመስገነን ዘለኣለም ይኹን። እቲ ኩሉ ዝኽእል ኣምላኽና ነዚ ናይ ሰላም መዝሙር፣ ነዚ ናይ ሰላም ቅኒት ከርእየናን ከስምዓናን እግዚኣብሔር ፈቒዱልና እሞ፣ እቲ ሰማይን ምድርን ዝፈጠረ ኣምላኽ ክብርን ምስጋናን ንዕኡ ይኹን። ካብኡ ብምቕጻል ነዚ ናይ ሰላም ክውን ንምግባር ላዕልን ታሕትን ዝበሉ ኣባላት ጽምዶ ብሓፈሻ ስም ከይጠቐስኩ ብናይ ክልቲኡ ሃገር ናብዚ ክውን ንክኸውን ዝጸዓሩን ዝደኸሙን ጌና እውን ዝጽዕሩ ዘለውን ዝያዳ ምስጋና ከቕርበሎም ይደሊ። ካብ እግዚኣብሔር ክብርን ሞገስን ረኸቡ። ነዊሕ ዕድመ ብዙሕ ጥዕና ከኣ ይሃብኩም ይብል። ቀጺለ ክብሎ ዝደሊ ነቢይ ዳዊት ዝዘመሮ ኣብ 132 ግእዝ ወይ ከኣ 133 ትግርኛ፣ ናሁ ሠናይ ወናሁ አዳም ሶበ ይሄልዉ አኀው ኅቡረ ኢሉ፣ ኣሕዋት ብሓደ ክነብሩ ክንደይ ጽቡቕ፣ ክንደይ ምልኩዓት፣ ክንደይ ግሩማት ኢሉ። ሕብረት ኣሕዋት ከም ጠለ ሄርሞን፣ ሄርሞን ዝተባህለ ኣብ እስራኤል ዝርከብ ዓብዪ እምባ እዩ። እስራኤል ብምድረ በዳ ዝተኸበት ሃገር እያ። እንተኾነ እቲ እምባ ብለይቲ ግመ ተሸፊኑ ሓድር እሞ ውርጪ ይገድፍ። ውርጪ ማለት ዛዕዛዕ ኣይኮነን፣ በረድ ከኣ ኣይኮነን፣ ተመሳሳሊ በረድ እዩ። ጸሓይ ምስ ኮነ ይመክኽ እሞ ወሓዚ ኮይኑ ናብቲ ለሰ ይኸይድ። እስራኤላውያን ካብቲ ጠሊ እቲ ኣፍርዮም ንውሽጢ ሃገሮም ዘይኮነስ ናብ ካልእ ሰደድ ይሰዱ። ስለዚ ሕብረት ኣሕዋት እንድሕር ሓቢሮም፣ እንድሕር ተሰማሚዖም ከምቲ ጠሊ እቲ ክብሪ፣ ከምቲ ጠሊ እቲ በረኸት ኣለዎም ይብል። ቀጺሉ ከምቲ ክቡር ዘይቲ ይብል። ዓይነት ዘይቲ ነዴታትናን ኣሕዋትናን ዝያዳ ንጸጉሪ ከለስልስ ዝኽእል ኣዴታትና ፈልጥኦ ንዐአን ይገድፎ። ናይ ኣሕዋት ክብሪ፣ ናይ ኣሕዋት መልክዕ፣ ናይ ኣሕዋት ሕብረት ከምኡ ኢሉ ጠቒስዎ ኣሎ። ቀጺሉ ሃዋርያ ቅዱስ ጳውሎስ ኣብ ሰብ ቆሮንቶስ 13 ካብ ቁጽሪ 4 እንታይ ኢሉ ኣሎ? ፍቕሪ ዓቃል እያ፣ ፍቕሪ ሰላማዊት እያ፣ ፍቕሪ ንዓይ ጠዓመኒ ኣይትብልን እያ፣ ፍቕሪ ኣይትሓምን እያ፣ ፍቕሪ ኣይትቕየምን እያ፣ ፍቕሪ ናይ ብሓቂ ብዝኾነ ኣይትምርሕን እያ፣ ብሕማቕ ትጸልእ እምበር ብፍቕሪ ናይ ብሓቂ ኣብ ፍቕሪ ብዙሕ በረኸት፣ ብዙሕ ሕብረት፣ ብዙሕ ኣብ ምድሪ ኮነ ኣብ ሰማይ ብዙሕ ዓስቢ ከም ዘለዋ ትገልጸልና። ነዚ ዘርኣየና እግዚኣብሔር ይኽበር ይመስገን። ኣብ መወዳእታ ክብሎ ዝደሊ ኣብ ዓረዛ ኣቦታትና ዛንታ እያ። ከምኡ ተመሳሳሊ ኮይኑ ስለ ዝረኸብኩዋ ከዘንትዋ እየ። ኣቦታት ነይሮም መራሕቲ ራእሲ ኪዳነ ማርያምን ደግያት መንገሻ ዝበሃሉ። ራእሲ ኪዳነ ማርያም ዝለዓለ ስልጣን ዝነበሮም እዮም። ደግያት መንገሻ ከኣ ምስሌነ ንብዙሓት ዓድታት ዝመርሑ ዝነበሩ እዮም። ብስራሕ ምኽንያት ናብ ሓደ ዓዲ ተጓዒዞም እሞ ስርሖም ኣሰላሲሎም፣ ስርሖም ኣስሊጦም፣ ኣብታ ዝኣተውዋ ዓዲ ናይ ምሳሕ እንግዶት ተገይርሎም ምስ ተመስሑ፣ ካብቶም ተዓጠቕቲ ከምዚ ክብሉ መልሲ ሂቦም፣ እንድሕር ተዋህበኩም ክብሪ ካብ እግዚኣብሔር ካብ ላዕሊ፣ እንድሕር በሊዕኹም ሓንቲ ጻሕሊ፣ እንድሕር ሰቲኹም ሓንቲ ቡቕሊ፣ በየን ክኣትወኩም ቁሪ ዛሕሊ፣ ውሉድ ይሃብኩም ዝመርሕን ዝኣሊ ኢሉ ነዞም ክልተ መራሕቲ ኣቦታት ከምዚ ኢሉ እሞ፣ ናይ ብሓቂ ውሉድ ከምዞም ሕጂ ንሰላም መሪሖም ዘለዉ ሰናይ ዝመርሑ ውሉድ ካብ ክልቲኡ ወገን ናይ ብሓቂ እግዚኣብሔር ይሃበልና። እንቋዕ ዝረኣየና፣ እንቋዕ ኣብዚ ኣብጽሓና። ዝተረፈ ድማ ፍጹም ፍቕሪ ክገብረልና ንወለዶታት እግዚኣብሔር ቅዱስ ፍቓድ ይኹነልና። እዚ እንዳበልኩ ቃለይ ይዓጹ። ሕራይ፣ ሓውና ስነ ጥበባዊ ኣወል ይኸይድ ስለ ዘሎ ብኽብሪ ብጣቕዒትን ዕልልታን ነሰንዮ።